ንምስማክ በዓለ ቅዱሳን ሐዋርያት ጴጥሮስን ጳውሎስን መምህር አፈወርቅ ሃብተ ማርያም ቀሊጾም ዝለኣኹልና ክነቕርበልኩም ኢና። ምስማክ ኣልቦ ነገር ወኣልቦ ነቢብ ዘይተሰማ ቃሎም ውስተ ኩሉ ምድሪ ወፃ ነገሮም ወስከ ኣጽናፈ ዓለም በፃ ነቢቦም። ኣልቦ ዘይተገብረን ዘይተሰምዐን የለን። ድምፆም ናብ ኩላ ምድሪ ቃሎም ድማ ክሳብ ኩሉ ዓለም በፅሐ ይብል መዝሙረ ዳዊት 19 ቁፅሪ 4። ቤተ ክርስቲያን ሎሚ ናይ ክልተ ብርሃናት ዓለም ተባሂሎም ናይ ዝፍለጡ ናይ ጴጥሮስን ጳውሎስን መዓልቲ ዘኪራ ተብዕል ኣላ። ክልቲኦም ብሃዋርያዊ ተልእኮኦምን ትምህርቶምን ተልእኮ ኢየሱስን መንግስቱን ኣብ ኩሉ ከብፅሑ ክሳብ መጨረሽታ ህይወቶም ዝወፈዩ እሙናት ኣርድእቲ እዮም። ጴጥሮስ ካብ ቤተ እስራኤል ዓብይዋ፣ ጳውሎስ ንስብከት ኣብ ሙሉእ ዓለም መምህር ዓለም ኮይኑ፣ ክልቲኦም ብዝተፈላለየ መንገዲ ንሓደ እምነት ኣብ ዓለም ከም ዝበፅሕ ዝገበሩ እዮም። ክልቲኦም ኣብ መወዳእታ ሓደ ዓይነት ሞት ምእንቲ እምነቶም ተቐቢሎም በዚ ከዓ ኣብ ኩሉ ዓለም ብክብሪ ተዘኪሮም ይውዕሉ። ነፍሲ ወከፎም ክልተ ዝተፈራረየ ተላተልእኮ ቤተ ክርስቲያን ኣብ ዓለም ይውክሉ። ክልቲኦም ኣብ ግዜ ግዝኣት ኔሮን ዝተባህለ ሮማዊ ንጉስ መጀመርያ ጴጥሮስ ስዒቡ ከዓ ጳውሎስ ኣብ መንጎ 64-67 ዓመተ ምህረት ህይወቶም ብሰማእትነት ሓሊፎም ሞቶም ብዙሓት ኣመንትን ቅዱሳንን ነታ ቀዳመይቲ ቤተ ክርስቲያን ብኡቢሉ ኸዓ ንኹሉን ኣፍርዩ። ሞት ሰማዕታት ከምዚ ዛርማይ ህይወት ንቤተ ክርስቲያን ህይወት እዩ። ካብ ሰማዕትነት ዝዓቢ ምስክርነት እምነት የለን። ጴጥሮስን ጳውሎስን ነቲ ዝኣመንዎ ብሞቶም ስለ ዝመስከሩ ዓበይቲ ቅዱሳን ይገብሮም። ሎሚ በዓሎም ክነብዕልን ከለና ፍሉይ መልእኽቱ ነቲ ንሶም ዘርእዎ ቓል ኣምላኽ ነቲ ዝኣመንዎ ንሕና ውን ብዓቕምና ኣብ ኩሉ ክነበጽሕ ክንነብሮ ክንዝክር እዩ። ቀንዲ መልእኽቲ ዝኽረ ሰማዕቲ ኸስ ነቲ ኣነ ዝሓለፍ ኩሉ ንስኺ ንስኻ ቀጽልዎ ዝብል እዩ፣ ዓብ ሕድሪ እዩ። ስለዚ ንዝኽርብ ቦታትና ሰማዕታት ከይንዘንግዕ እዚ ዕለት ፍሉይ ተዘክሮ ይሕድር ኣለና። ጴጥሮስ ምንጭ ቅሳነት እዩ። በዚ ከዓ ቤተ ክርስቲያን ኩሉ ግዜ ኣብቲ ንሱ ካብ መምህሩ ዝተዋህቦ ስለ እቲ ምስረት ቅሳነት ዋሕስ ኮይኑዋ ይርከብ። ኩሉ ትውፊታት ብዘይ ሓደ ምቁራፅ ካብ መጀመርያ እቲ ዝተዋህባ ቅርፂ ከይቀየረት ክሳብ ዝእዋን ኣላ። ንብድሕሪ ሕጂ እውን ነቲ ዝወረሰቶ ትውፊት እናዓቀበት ክትቅፅል እያ። እዚ ንቤተ ክርስቲያን ኣብ ኩሉ ዓለምን ኣብ ኩሎም ዓሌታት ኣሕዛብ ብሓደ መንፈስን መንገድን ንመልእኽቲ መምህራ ዝኾነ ክርስቶስ ከም ተብፅሕ ይገብራ። ኣብ ኩሉ ብባህልን ብጂኦግራፊያዊ ኣቀማምጣ ዝተፈላለየ ሕብረት ብሓደ ዓይኒ ርእያ ሓደ ዓይነት እምነት ትሰብኽ። ጴጥሮስ ሎሚ ብርእሰ ሊቃነ ጳጳሳት ይውከል። ንሶም ምልክት ሓድነትን ቀጻልነትን ቤተ ክርስቲያን እዮም። ብዘይ ብኦም ቤተ ክርስቲያን ምተመቃቐለትን ምተፈላለየትን። ከምቲ ኣብ ገሊአን ኣብያተ ክርስቲያናት ንዕዘቦ ካብቲ ቀንዲ ሰውነት ክርስቶስ ዝኾነት ቤተ ክርስቲያን ዝተፈልዩ ዝርአ ዘሎ ምምቕቓል ከምኡ ምገጠማ ነይሩ። እንተኾነ ጴጥሮስ ኣብ ማእከላ ስለ ዘሎ ንሳኻ ኣሰር ጴጥሮስ ስለ እትኽተል ክትዓኑ ክትመቃቐል ኣይከኣልን እዩ። ብዙሓት ካቶሊካውያን ዘይኮኑ ናይ ጴጥሮስ ማእከልነት ኣብ ሓድነት ቤተ ክርስቲያን ርእዮም ኣብ ሓንቲ ቤተ ክርስቲያን ዝርከብሉ መንገዲ ንምርካብ ይፅዕሩ ኣለዉ። ጴጥሮስ እምበኣር መሰረት ሓድነት ቤተ ክርስቲያን እዩ። ሓንቲ ቤተ ክርስቲያን ክርስቶስ ንሓቂ ሒዛ ኣብ ክርስቶስ ክተብፅሓና ኣብ ጴጥሮስ ንምለስ ዝብል እምነት ብዙሓት ክርስቲያን እዩ። ጳውሎስ ብካልእ መንገዲ ነቢያውን ተልእኮኣውን ተራ ይውክል። እዚ እዩ ንቤተ ክርስቲያን ኣብ ኩሎም ትበፅሕን እትፍለጥን ዝገብራ። ብናይ ጂኦግራፊካዊ ኣረኣያ ጥራሕ ዘይኮነ ቤተ ክርስቲያን ኣብቲ ብኩሉ ዝተነዓቐን ብኩሉ ዋጋ ዝሰኣነን ክፍሊ ሕብረተሰብ ኣተኩሮ ብምግባር ብሓዲስ ኣገባብን መንገድን ንመልእኽቲ ክርስቶስ ኣብ ኩሉ ክተበፅሕ ትርከብ። እዚ መንፈስ ንቤተ ክርስቲያን ኩሉ ግዜ እትሕደስ ይገብራ። ማለት ንመልእኽቲ ክርስቶስ ምስ ግዜኡ ኣዛሚዳ ሓዲስ ህይወት ትህቦ ኩሉ ብዘመኑ ከም ዝስምዖ ትገብሮ።
ቤተ ክርስቲያን ምዝናይ ዘመንና ተሓሳስባን ርድኢትን ብምኻት ምስቲ ዘሎ ለውጥታትን ርድኢታትን ብምኻት ምስ ዓለማ ትስጉም ዓለምና ሎሚ ከም ቅጽበት ትቕየርን ትጎይን ኣላ ሓድሽ ቴክኖሎጂ ጥራሕ ዘይኮነ ሓድሽ ፍልጠትን ሓድሻት ተሓሳስባን ኣብ ቅድሜና ንርእዮ ኣለና እዚ ብዝቐልጠፈ ግዜ ዝርአ ዘሎ ለውጢ ኣብ ሕብረተሰብና ንእምነትና ብሓድሽ ኣገላልጻ ክነቕርብ ይግድደና እዩ ሓደ እስያዊ ተሎጋዊ ከም ዝበሎ ዓለም እያ ኣጀንዳ ቤተ ክርስቲያን እትቕርብ ይብል እዚ ክብል እንከሎ ቤተ ክርስቲያን ንመንገዲ ዓለም ክተሰማምዕ ኣለዋ ማለት ኣይኮነን እኳ ዳ ብኣንጻሩ እዚ ባህላ እዚ ናይ ቤተ ክርስቲያን ስብከተ ወንጌል ምስቲ ሰባት ዘለዎ መልሲ ዝህብ ክኸውን ኣለዎ ንሓደ ኣረጊት ኣባህላን ኣገባብራን ከምቲ ቀደም ዝነበሩ ጥራሕ ጌርካ ምቕራብ ሓጋዚ ኣይኮነን ብናይ ዘመኑ ቋንቋን ኣገባብን ኣተሓሳስባን ክተቕርቦን ከለኻ ፍረ የፍሪ ቤተ ክርስቲያን ብኩሉ ግልፅቲ ኮይና ክትከይድ እንተኾነት ኩሉ ግዜ ሰማዕን ትርጉም ዘለዎን መልእኽቲ ኣብዛ ቐልጡፍ ለውጢ ተመፅእ ዘላ ዓለም ብዝቐልጠፈ ክተመሓላልፍ እንተኮይና ንርእሳ ብቐጻሊ ነቲ እተመሓላልፎ መልእኽቲ ምስቲ ኣብ ዘመናት ዘሎ ኩነታት ኣዋሂዳ እናመሓላልፈት ክትሕደስ ኣለዋ ነዚ ኣብ ግብሪ ኣብ ኣቃወማኣ ኣብ ኩሉ ነቲ መልእኽቲ ኣብ ተመሓላልፎ ኣብ ኩሉ ምስ ዓለም እትዋሶ ክተርእዮ ኣለዋ ዓለም ነቲ ቤተ ክርስቲያን ትብሎ ኣይትፈትዎ እንትኸውን ግን ክትርድኦ ኣለዋ ብኡ ኸዓ ክትለዓዓል ኣለዋ ሓደስቲ ብድሆታት እዛ ከም ቅፅበት እትናወፅ ዘላ ዓለም ንቤተ ክርስቲያን ሓደስቲ ብድሆታትን ሕቶታትን ኣየናይ እዮ ሓቂ ኣየናይ ከ እዩ ሓቂ ዘይኮነና በለት ተቕርብ ኣላ ኣብ ሕብረተሰብ ሓደስቲ ብድሆታት ሓደስቲ ፀገማት ሓደስቲ መልክዕ ድኽነት ናይ ዘይቅንዕነት ነገራት ሓዲስ ምስ መዛ ኣብ ሂወት ደቂ ሰብ ኣብ መንጎ ደቂ ሰባት ፍልልያት ነፃነት መሰል ርትዒ ከምኡ ሰላም ተሳኢን ይርአ ኣሎ ክትርድኦን ክትቅበሎን ከቢድ ዝኾነ ነገራት ንርኢ ኣለና ነዚ ትርጉሙን ኣገላለፁን ካብ ቤተ ክርስቲያን ጥራሕ ኢና ክንረኽቦ ንኽእል ምክንያቱ መራሒኣ ባዕሉ መንፈስ ቅዱስ ስለ ዝኾነ እምበኣር ከስ ሓዲስ ኣገባብ ስብከትን ምስክርነትን ኣብ ሓቅነት ወንጌል ፍቕሪ ርትዒ ነፃነት ሰላም ክትርኢ ኣለዋ ነዚ ኣብ ግብሪ ክነውዕል ነቢያዊ ተራ ቤተ ክርስቲያን ኣብ መሰረታዊ ትውፊትን ኣብ ማሕበር ዝተመስረተ ክህልወና ኣለዎ ኣብዚ ክልተ ነገራት ክንጥቀቀሎም ዘሎና ኣለዉ ኣብ ዝሓለፈ ነገራት ጥራይ ኣተኩሮ ከይንገብር ወይ እውን ንትውፊት ኣብ ጎና ሓደግና ኣብ ሓደስቲ ነገራት ጥራይ መሰረት ዘይብሉ ከይነትኩር ክንጥቀቕ ኣለና ሓደ ካብቲ ኣብ ዘመና ንብዙሓት ፀገም ኮይኑ ዘሎ ኣብ ናይ ቀደም ጥራሕ ኣተኩርካ ንዝሓለፈ ንኣረጊትን ነገራት ጥራሕ ከም ፅቡቅ ጌርካ ምቕራብ ነቲ ሓድሽ ግን ዘይምቕባል እዚ ኣብ ጭው ዝበለ ኣኽራርነት የውርዶም ብኻልእ ከ ንዝሓለፈ ትውፊትን ባህልን ከም ኣረጊትን ዘይጠቅምን ጌርካ ርኢኻ ኣብ ሓድስን ዘመናውን ነገራት ጥራይ ምትኳር ኣሎ እዚ ተሓሳስበኻ ንቤተ ክርስቲያን ይኹን ንሕብረተሰብ ጥቕሚ ይብሉን ምክንያቱ ኣብ መሰረት ዘይብሉ ሃተውተው ከም ትነብር ይገብረካ ኣብ ናይ ሎሚ ንባባትና እንተረኣና ህላዊ ኣምላኽ ኣብ ኩሉ ስራሕ ቤተ ክርስቲያን ይገልጹልና ጴጥሮስን እምነቱን ኢየሱስ እቲ መሲሕ ክርስቶስ መድሃኒ ዓለም ከም ዝኾነ ምስ ገለጸ ዓስቡ ንሱ እቲ መሰረት ናይታ ክርስቶስ ዝምስታ ቤተ ክርስቲያን ከም ዝኸውን ተነጊርዎ ብጴጥሮስ ኣቢሉ ክርስቶስ ንቤተ ክርስቲያኑ ዋሕስ ኩሉ ግዜ ኮይኑ ምስኣል ከም ዝነብር ኣረጋጊጽላ ንጴጥሮስ ከዓ ከም ወኪሉ ነቲ ንሱ ካብ ኣቦኡ ዝተቐበሎ ስልጣን መፍትሒ መንግስቲ ሰማያት ሂብዎ ኣብ ኩሉ ዘመናት ብዙሓት ንቤተ ክርስቲያን ካብ ገጽ ምድሪ ሓኺኾም ከጥፍዎ ፈቲኖም እንተኾነ እቲ ኢየሱስ ኣተስፊዎ ዝነበረ ኣብ ግብሪ ምስኣ ስለ ዘሎ እኳዳ እናወስኸትን እናደልደለትን ትኸይዳ ኣላ ኣብ ክርስቶስ ብምሉእ እምነት ጸኒዓ ነቲ ንሱ ዝደልዮም መምርሒታት ብእምነት ድሕሪ ፈጺማ እቲ መምርሒታት ከዓ ብርእሱ ባህሪ ኣምላኽን ምስኡ ዝመሳሰል ባህሪ ሰብን ፈጺማ ስለ እትጓዓዝ ኣይክጠፍእን እያ ሓቅን ፍቕርን ክጠፍእ ወይ ክዕበጣ ኣይከኣልን እዩ ብርግጽ ክትሓልፎ ዘለዋ ፈተና ከምኡን ጽንኩር እዋን ኣለዎ ኣብዚ እዋን ደም ሰማእታት ስንቃ ገይራ ነቲ ጸልማት ብዓይን ተስፋ ስለ ትርእዮ ንኹሉ ተሓልፎ ናይ ዘመና ህያው ምስክር ዘመነ ኮሙኒዝም ኣብ ዓለም ንብዙሓት ኣመንቲ ክርስቶስ ዝወረደ ሕጂ እውን ኣብ ገለ ክፍሊ ዓለምና ዝርአ ዘሎ ንቤተ ክርስቲያን ክተጽንት ዝግበር ፈተና ናይ እዋንና ራእዩለይ ዘየድልዮ ምስክር እዩ ዝመፀ ይምፃእ ዝጸንክረ ይጸንክር ኢየሱስ ምስ ቤተ ክርስቲያን ስለ ዘሎ ዘምፅኦ ለውጢ የለን ሓንቲስ ብእምነት ንጓዓዝ እምበር እዚ እዩ ትምህርቲ ጴጥሮስን ጳውሎስን ካብ መምህሮም ኢየሱስ ዝወሰድዎ ኣብ ግብሪ ሃዋርያት ከም ንመልከት ነቲ ኣምላኽ ጥራይ ዝብሎ እንተገበርና ኣይክንጠፍእን ኢና ጴጥሮስ ኣብ ቤት ማእሰርቲ ዘእተዎ ምክንያት ንመልእኽቲ ክርስቶስን ብዛዕባ መንግስቱን ስለ ሰበኸ እዩ ጳውሎስ እውን ኣብ ቤት ማእሰርቲ እንከሎ ዝበሎ ቃል ኣምላኽ ክእሰር ኣይከኣልን እዩ ጴጥሮስ ምስ ተፈትሐ ኣብቲ ዝተላእኮ ማለት ናይቲ ዘፍቅሮ መምህር መልእኽቲ ክሰብኽ ንርዮ ተኣምራታዊ መፍትሑ ካብ ቤት ማእሰርቲ ነቲ ኢየሱስ ንቤተ ክርስቲያኑ ዘተስፍዋ ኩሉ ግዜ ኣብ ዝኾነ እዋን ምስኡ ከም ዘሎ ዝሕብር እዩ
እቲ ጴጥሮስ ዝተኣስረሉ እዋን እውን ኣብ ግዜ በዓል ፋሲካ ይሁድ ኣብ ዝበዓለሉ እዋን ምዃኑ ምስቲ ኢየሱስ ንርእሱ ኣብ ፋሲካ ይሁድ ምትሓዙን ምስቓዩን ዝመሳሰል ስለ ዝኾነ ፍሉይ ትእምርት ኣለዎ። ጳውሎስ ናብ ጢሞቴዎስ ኣብ ዝፀሓፈ መልእኽቱ መጀመርያ ንኣምላኽ እናመስገነ ከመይ ኢሉ ህይወቱ ከም ዘሕለፈ ይነግር። ሰናይ ገድሊ ተጋዲለ እየ፣ ጉያይ ወዲአ እየ፣ ነታ እምነት እውን ሓልየ እያየ። ደጊም እቲ ቕኑዕ ፍራዲ ዝኾነ ጐይታ በታ መዓልቲ እቲኣ ዝህበን ኣኽሊል ጽድቂ ተነቢርለየለ ይብል ኣብ ካልኣይ ጢሞቴዎስ ምዕራፍ 4 ፍቕዲ 78። ነፍሲ ወከፍና ህይወትና ኣብ ምውፃእ ኣብ ዝበጽሓሉ ግዜ ነዘን ቃላት ክንደግመን ነጻሕር። ጳውሎስ ኣብ ኩሉ ጉዕዞ ህይወቱን ስብከቱን ኣብቲ ጽንኩር እዋን ስደትን ውርደትን ማእሰርትን እቲ ሕያዋይ ኣምላኽ ከመይ ገይሩ ይሕልዎ ከም ዝነበረ እውን ከምዝናበለ ይገልጽ። እቲ ወንጌል ብምልኣት ብኣይ ምእንቲ ክስብኽ ኩሎም ኣሕዛብን ምእንቲ ክሰምዕዎ ጐይታ ምሳይ ኮይኑ ኣበርትዕኒ ካብ ኣንበሳ ውን ኣናግፍኒ ይብል ኣብ ካልኣይ ጢሞቴዎስ 4:17። ንሱ ኣምላኽ ብቐጻሊ ከም ዝሕልዎ ይፈልጥ እዩ፣ ግን መዓልቲ መፀዋዕቱ ምስ ኣኸለ ክሓልፍ ስንዱ ከም ዝኾነ ይፈልጥ ነበረ። ጳውሎስ ኣብ ክርስቶስ ዘለዎ ፍቕሪ ክንርኢ ከለና ብሓቂ ዓሚቕ ከም ዝነበረ ንርኢ። ኣብ ገለ እዋን ኣብ መንጎ ብህይወትካ ምንባር እሞ ኣብ መንግስቲ ክርስቶስ ምዕያይን ከምኡን ሞት እሞ ምስ ዘፍቅሮ ጐይቱ ኢየሱስ ክርስቶስ ምንባር ዝብል ነናይ ከም ዝመርፅ ይፅግሞ። ኣብ ሓደ እዋን ከም ዝገልጾ ንኣይ ህይወት ኣብ ኢየሱስ ክርስቶስ እዩ፣ ምማትካ ዓወት ይብል። ኣብ ክልቲኡ ምስ ዘፍቅሮ ጐይቱ እዩ ዘሎ፣ ብህይወት እንተሎን እንተሞተን ፍልልያ ይርእየሉን እዩ። እዚ እዩ ቅዱስ ህይወት ዝበሃል፣ ብህይወት እንከለኻ ምስ ኢየሱስ ክርስቶስ ሓድነት ጌርካ ምንባር ማለት። ጴጥሮስን ጳውሎስን ካባና ዝፈልዮም ንሶም ነቲ ዝኣመንዎ ይነብርዎ ብምንባሮም ጥራይ እዩ። እዚ በዓል እምበኣር ካብ ጥንቲ ዝነበረ ገና እውን ከም ሓድሽ ኮይኑ ዝበዓል እዩ። ነቲ ቅድሚ 2,000 ዓመት ዝነበረ ትውፊት ሎሚ እውን ሓዲስና ንምበሮ ኣምላኽና ሎምን ትማልን ሓደ እዩ። ነቲ ንሱ ዝደልዮ መልእኽቲ ክነበፅሕ ሎሚ እውን እንተተበገስና ኣባና እቲ ዝድለ ለውጢ ክገብር ከምኡ እቲ መልእኽቱ ኣብ ህይወት ሰባት ለውጢ ከምፅእ ከም ዘሕግዘና ርግጽ እዩ። ንኹሎም ጽምኣት ኣምላኽ ዘለዎም ከም ጴጥሮስን ጳውሎስን ኮይና ቃል ኣምላኽ ክንሰብኩም ኩሉ ኣምላኽ ዝደልዮ ክነብጽሕ ምሉእ እምነት ጌርና ንቀበል። ብሓባር ኮይና ምእንትታ ኣብ ኩሉ ዓለም እትርከብ ቤተ ክርስቲያን ንጸሊ። ምእንቲ ርእሰ ሊቃነ ጳጳሳት ማእከል ሓድነት ናይ ኩሎም ክርስቲያን ኣብ ዘልዩልዮም ንጸሊ። ምእንትቶም ኣብ ቀንዲ ትውፊት ብእምነት ጸኒዖም ዝነብሩ እሞ ሓድሽ መንገዲ ንመልእኽቲ ወንጌል ክሰብክሉ ዝኽእሉ ጸጋ ክዕድሎም ንጸሊ። ምእንትታ ኣብ ጽንኩር ቦታታትን ኩነታትን ቃል ወንጌል ኣብ ምስባኽ እትርከብ ማሕበረ ክርስቶስ ንጸሊ። ምእንቲ ቁምስናን ማሕበርናን ኣብ እምነትና ጽኑዓት ክንከውን እሞ መንፈስ ሰበኽቲ ወንጌል ኣባና ክሓድር እሞ ፍረ ክነፍሪ ነቶም ኣብ መንጎና ዝነብሩ ክንሰብኮም ክሕግዘና ንጸሊ። ብኻልእ ኣዘራርባ እንታይ ዓይነት ኣጀንዳ እዩ ኣብ ከባቢና ዘሎ? ሕብረተሰብ ነዛ ማሕበርና ዝፅሕፈልና ወይ ዘቕርበልና ዘሎ ሕቶታት ኢልና ንህልው ኩነታት ቤተ ክርስቲያንናን ቁምስናናን ክንርኢ እንተኸኣልና ክንሕደስ ክንምለስ ኣይክጽግመናን እዩ። ጴጥሮስን ጳውሎስን ከም ኩላትና ድኽመትን ዓወትን ዝሓዘ ህይወት ሒዞም እዮም ዝጓዓዙ ዝነበሩ። ክልቲኦም ኣብ ተልእኮኡ ክዓዩ ብኢየሱስ ክርስቶስ እዮም ተሓርዮም። ክልቲኦም ንኢየሱስ ምስ ሰዕቡ ኣስማቶም ተቐይሩ። ክልቲኦም ምንቲ ክርስቶስ ተኣሲሮም፣ ተሰጒጎም፣ ተዋሪዶም ኣብ መጨረሻ ኸዓ ህይወቶም ብሰማዕትነት ሓሊፎም። ኣብዚ እቲ ቐንዲ መልእኽቲ በዓልና ዝወስደና ኣብ ጉዕዞ ህይወትና ዝተፈላለየ ነገራት ክገጥመና ይኽእል እዩ፣ እንተኾነ ጸኒዕና ክንነብር ኣለና። ኣምላኽ ኩሉ ግዜ ናቱ ኮይንና ክንነብር ኣብ ግራቱ ክንዓይ ንብዙሓት ብርሃን ክርስቶስ ክርእዩ ዘይክእሉ ክነብጽሕ ከምኡ ኣብ መንጎና ሰይጣን ዓይኖም ዓዊሩ ኣብ መንገዲ ጸጋም ወሲድዎም ንዘሎ ኣሕዋትናን ኣሓትናን ክመልሶም ዓይኖም ከም ዝርኢ ክንገብር ሎሚ ክንላኣኽ ከም ጴጥሮስን ጳውሎስን ንሕተት ኣለና። ብሓባር ንጴጥሮስን ጳውሎስን ኣባኹም ዝሓደረ ፍቕሪ ክርስቶስ ኣባይ እውን ሓዲሩ ክምስክር ክሰብኽ ትብዓት ክለብስ እሞ ሞት እንተድለየ እውን ደፊረ ክቕበል ለምኑለይ ንበሎም። ኣብ ኩሉ ኣብ እምነትና ጸኒዕና መንፈስ ጴጥሮስን ጳውሎስን ኣይፈለየና። ብሩኽ በዓለ ጴጥሮስ ጳውሎስ ኣባ ንጉሰ ፍሳ፣ ክቡራትን ክቡራን ሰማዕትና ከም ወትሩ ንጥቂ ክቡር ኣባ ንጉሰ ፍሳ ብስምኩምን ብስምናን ነመስግን።